زي دمت بوليس إيرتراي دمت بوليس إيرترا بهزباو ركبات بوليس إيرترا وطر سنبات كاب ساعات 10 كساب 10 فرقان كلمة قطري زقرب كوينو سولس مشات ساعة شمونته أبريديو زارا زدقم مدبيو بريدين ساتلايتن مدباتنا أم كتال اتركبو كبران سماعة دمس بوليس إيرترا كميكنيهم لمون كم وطرو سموناو مدباتنا نفل مالنا أمو هاد مساهم زنح موسيقى كيداني بزينا بوليس كنجمر سلام كما يتقنيوز خبركم سماعتنا نزع للسدالو سومناوي هاجراون زينا بوليس حيزنا لكم قريبنا لنا فلما قدنت بتاعتهم ثلاثة سبات بقاشا وحج مويتهم بمثلال ستطرطرت اب تحت قوة البوليس وعلا اب متففا غاز سوافيروم صنحو طرطرات تقيدهم حدا هتان بحدقا متحل هيوت سينو بأنواري على لابس استخصصت غورزو بخلت عمت مع سرتي تفرق هونغ كونغ بمثلال زغسسو طرطرات تقيدهم بوليس غامبيا 11 فايتوت بطرطرات قيدهم زخبركم سمعتنا أرسال زيناهم كتكاتاتلو صنيحكم زرزراتو سعب زينا زغربلكم تسفيد قبل ميكائيل أمونغو تخريراتن عدي إبراهيمن زركب روبا شغلات تسجر زنبرت مكينة بوحج كم سوسدتن أبع تسافيرهم زنبرو 3 سبات هيوتهم كم سانون كم مدبر بوليس أورد السلاكة زبزب حبيرو 38 عمز عدميو موسى محمد آدم تويوتا اي ار 1 اي 27 مريحو كاب افين بول نابا قردت ناتوغعز كلو ابز تتقسر روبا هندبت غاشا وحج مصيو كم زوسدو كم صعبينو دما مسو تسافيرهم زنبرو ابراهيم حسن كرجا شيخ علن عمر شريفن كم زموتو اتي صبصاب وسيخو والديوم بوليس زواغاش باركا هو 3 سبات بحدقا وحج كتقفئ زتحساسب مخانو بمتقاس مراحت تشكركرتي بسلام وفيروم بسلام كاتو روباتات اب سغرلو اوان كاب وحج كتنققون تكورنتهم كحيلون ازخاخيروم نزت تفلاليو سبات بمتلال ገንዘብን ንብረትን ክትቀበል ዝጸንሐት በምትሕባር ህዝብን ምክታል ፖሊስን ኣብ ትሕቲ ቀይዳ 50 መደበር ፖሊስ ዘዋ ማዕከል ከምዛኣተወ ተፈሊጡ مرمار حمشاي مدبر بوليس ومعاكل يوسف كيدان مريم نلوخنا كم زحبرو تطرطاري ترحاس اسملاش تسفاي سبالت نباري دعوره باولوس كوينا كلهنوم كابز مزمزتهم سبات كنزب وسيدات تصور كم زنبرت نلوخنا حبيرو بز مسرت بعسرت حمشة مقابيت كاود هاسف السهية قبل سلاسس تبهالت زيقا حانتنا ووت هاجر تجيش زلا بيتسبي سفر عليه أحد جزاء بحسر واقات شوتو سلزلا كعدقو سلزدلخو جنزب عليك حني بمبال التالي لعب بمعالتو لعل عسران شعات تنشحنا عفا كم زوسدت لان نزغرب لها تراهن كم زعمنت لون مرمار يسيف قليزهم لتمرمار وسيخوت ترترتي نايكو بوناس بيزا أو تيك هبوكمي بحسر شيت نبرت كم تعالكمي نابلت كب عسرت السبات بزوسدتو لعل 45 شحن عفات تخصيصا خمزلاون أرديوم بتوم تتاليلهم جنزبهم زهبوا زنبور سبات قبل علياملو أمنت من بارومن كل تكباراتها حسوت مخانو بوليس مستتحزت كفلتو كم زخالون تقيسهم أمنت صبقوا كوانتو خانه مترت أرجن أدلاي مخانو ناتنا أبنت نخالوت ممهاري كبلو جليسهم حمشاي مدبر بوليس ومعاكل قداي تخصاصيت كنا عم مسرح مرمرا كم زلو بمتقاس بتخصاصيت تتاليل زبل سب انتلو ترعنون ابت مدبر كقرب تصويعهم حزبين خمزيوم زعمسلو متالل تسبات كنقحلهم دما اتحساسيبهم بمنقدي كوربوريشن بيترولوم إيرترا نهزبي برتاع واغاز عدل غاز اب متفا كنطفو 5 استغلصو 6 طرطرات كم استقيدو كاب سالساي مدبر بوليس ومعاكل استرخبا حبريتا ارديوم اتا حبريتا وسيخو طرطرات يوناتان برهانه سمره اب فيلاجو ممحدار نو زوات صرات نا يتركب تكال مكفافل غاز اكايادي رهوا محارزغي قبر غرغش ام ممحدار نو زوا اخريا تخرايت تكال مكفافل غاز اسياس بسرات موسازغي اب قحوتا ممحدار نو زوا غدايف ونا
ወናኒ ትካል መከፋፈል ጋዝ አለማየሁ ንጉሰ ገብረ መድህን ሰራሕተኛ ኮርፖሬሽን ፔትሮሎም ኤርትራ ኣብ ቤት ግርግሽ ክብሮም ሃብተ ማርያም ንራእዮ በዓል ቤት ካልእቲ ጥርጥርቲ ራህዋ ማሕረስጊ ከምኡ ድማ ኢሳያስ ብስራትን ራህዋ ማሕረስግን ኣብ ዝውንንዎ ትካል ምክፍፋል ጋዝ ከም ናይ ጉልበት ሰራሕተኛ ተቆፂሩ ዝሰርሕ ዮሴፍ ክፍለዝጊ ጸጋይ ምዃኖም ገሊጾም ብመሰረት ውጽኢት መርመራ ጥርጥራት ካብ ቅድሚ ቁርብ ዓመታት ጀሚሮም ካብ ኮርፖሬሽን ፔትሮሎም ኤርትራ ንህዝቢ ብርታዓዊ ታሪፍ ክከፋፈል ንትካላቶም ዝተዓደለ ቀረብ ጋዝ ኣብ ጸሊም ዕዳጋ ክሳብ 1000 ናፋ ብምሻት ተዓጻጻፊ መክሰብ ይረኽቡ ምንባሮም ክፍለጥ ተኻኢሉ ኣሎ ሳልሳይ መደበር ፖሊስ ኣብ መወዳእታ ብወነንቲ ትካላት መከፋፈሊ ጋዝ ዝፍጸሙ ገበናት ምጥፍፋ ኣብ ዝዋን እዚ ገኒኖም ካብ ዘለዉ ዘይሕጋውያን ተርእዮታት ከም ዝኾኑ ብምብራህ ወነንትን ኣካየድትን ዘን ዝተጠቕሳት ትካላት ካብ ዘይሕጋዊ ተግባራቶም ክቁጠቡ ኣተሓሳሲቦም ኣዳም የማነ አንገሶም ዝተባህለ ወዲ 11 ዓመት ቆልዓ ብ23 ነሓሴ 2022 ኣብ ደቀ ምሓረ ከባቢ ምምሕዳር ማይ ወርቂ ኣብ ዝርከብ ሩባ ክሕምብስ ኢሉ ምስ ኣተወ ጥሒሉ ከም ዝሞተ ኣዛዚ መደበር ፖሊስ ደቀ ምሓረ ካፒቴን ተኸስተ ተኽለ ንድምፂ ፖሊስ ሓቢሮም እዛ ናይ ምጥሓል ሓደጋ ዘጋጠመላ ሩባ ዕምቀት ከም ዘለዋን በቲ ክሃርም ዝቐነየ ዝናብ መሊኣ ከም ዘላን ዝጠቐሰ ካፒቴን ተኸስተ ተኽለ ብዙሓት ቆልዑ ጥሪት ማይ ከስትዩን ክሕምብሱን ናብኣ ስለ ዝመላለሱ ተመሳሳሊ ሓደጋ ንኸየጋጥም ወለዲ ንደቆም ዕቱብ ምቁፅጻርን ምክትታልን ክገብሩሎም ኣተሓሳሲቡ ምስ ዝቐነየ ህጡር ክራማት መብዛሕትአን ዲጋታትን ቀላያትን ሃገርና መሊአን ንሓደጋ ከቃልዓ ስለ ዝኽእላ ክሕምብሱን ክዳውንቲ ክሓፅሙን ኢሎም ናብአን ዝኸዱ ህፃናትን መንእስያትን ሓደጋ ምጥሓል ንኸየጋጥሞም ወለዲ ንደቆም ብዛዕባ ክወርዶም ዝኽእል ሳዕቤን ከረድእዎም ከም ዝግባእ ሓለፍቲ መደበራት ፖሊስ ኣዘኻኺሮም ብዘይካዚ ኣብ ገለገለ ከባቢታት ሃገርና መከላኸሊ ከምኡውን ሓለዋ ዘይብለን ቀላያት ጠንቂ ምጥሓል ክኾና ከም ዝጸንሐ ዝጠቐሱቶም ሓለፍቲ መምሕዳራትን ካልኦት ዝምልከቶም ኣካላትን ኣቓልቦ ክገብሩለን እዋኑ ምዃኑ ኣረድዮም ዝኸበርኩም ሰማዕትና ዜና ውሽጢ ሃገር ኢኹም ክትከታተሉ ጸኒሖም ድሕሪ ዝሓጻር መሰጋገሪ ኣህጉራዊ ዜና ይስዕብ እስራን 4 ዓመት ዝዕድሚያ ሊልያነ ሙጋበ ካዚ ዝተባህለት ሩዋንዳዊት ጎርዞ ኣዝዩ ኣነዋርን ጽዩፍን ምዃኑ ብዝተገልጸ ኣለባበሳ ድሕሪ ምቕያዳ ብዝተመስረተላ ክሲ ገበነኛ ኮይና ብምርካባ ን2 ዓመት ክትእሰር ከም ዝተፈርደት ኣፈኛ ቤት ጽሕፈት ኣኽባር ሕጊ ተሃገር ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃቦ ሓበሬታ ገሊጾም بمسارات حبريتات معكن زينا بحدوري فرنساوي سنة طبيبنيا ኣብ ዝተዳለወ ኮንሰርት ማለት ናይ ሙዚቃ ምርኢት ዕራቆታ ዘርኢ ኣዝዩ ረቂቕ ክዳን ለቢሳ ብምስትታፈያ ኣብ ትሕቲ ቀይዲ ክትኣቱ ኪኢላ እቲ ኣብ ልዕልታ ጎርዞ ዝተወስደ ስጉምቲ ኣብ ገለ ሩዋንዳውያን ቁጥዐ ፈጢሩ ናይ ተቃውሞ ስምዒት ኣላዓይሉ እኳ እንተነበረ ሚኒስተር ፍትሒ ነበር ዝርከብዎም ሰብ መዝተ ሃገር ግን ዘይሙኽኒ ብምባልዮም ነቲ ተቃውሞ ነፂጎሞ ኣምባሳደር ሩዋንዳ ኣብ ዓባይ ብሪጣንያ ብወገኑ መንእሰያት ክልቲኡ ፆታታት ብኩቱር ኣልኮላዊ መስተ ውንኦም ኣጥፊኦም ንማሕበራዊ ክብሪ ሕብረተሰቦም ዘይውክል ኣነዋሪ ክዳን ለቢሶም ምርኣይ ፈፂሙ ክፅወር ዘይብሉ ተርእዮ ክብል ኣብ ናይ ትዊተር ሕሳቡ ብትሪ ነቒፉ ጸብጸባት ከም ዘመልክትዎ በኣሉታዊ ጸልዋታት ዓውሎማ ሓያሎ ሩዋንዳውያን ግዳይ ጥሕሰት ጽኑዕ ሕግታት ስነ ምግባር ሃገሮም ይኾን ምህላዎም ዝፍለጥ ፖሊስ ሆንግ ኮንግ ኣብ ምትላል ሰራሕተኛታት ተዋፊሮም ከም ዝጸንሑ ዝገለጾም 6 ጥርጥራት ከም ዝቀየደ ኣፍሊጦም እዞም ክልተ ደቂ ኣንስትዮ ዝርከብዎም ካብ 15 ክሳብ 51 ዓመት ዝዕድሚዮም ጥርጥራት ብተመሳሳሊ ጉዳይ ተኸሲሶም ዝተቀየዱ ምዃኖም ላዕለዋይ ሓላፊ መርመራ ውድብ ገበናት ቶኒ ሆ ንጋዜጠኛታት ውሽጢ ሃገር ኣብ ዝሃቦ ሓበሬታ ገሊጾም ቶኒ ሆ ኣብ ዝሃቦ መብርሂ ጥርጥራት ንዝተፈላለዩ ሰራሕተኛታት እታ ሃገር ኣብ ደቡባዊ ምዕራብቲ ኣህጉር ርቡሕ ኣታዊ ዝርከቦ ናይ ስራሕ ኣማራጺታት ከም ዘሎ ብመንገዲ ማሕበራዊ መራኸቢታት ብምሕባር ካብ ስርሖም የመዛብልዎም ምንባሮም ሓቢሩ ንሱ ወሲኹ ክሱሳት ንግዳያት ኣብ መጻወዲኦም ንምእታው እቲ ናይ ስራሕ ዕድላት ደረጃ ትምህርቲ ይኹን ናይ ስራሕ ልምዲ ዘየድልዮ ምዃኑ ብምእማን ከም ዘታልልዎም ኣረድዩ እቶም ጥርጥራት ኣብ ዝተፈላለዩ ቦታታትን ሃገራትን ዝነብሩ ብምዃኖም ንምቕያዶም ብዙሕ ከም ዝፀዓሩ ዝገለጸ ቶኒ ሆ ሳላ ልዑል ምትሕብባር ኣህጉራዊ ውድብ ፖሊስ ኢንተርፖልን ካልኦት ኣካላትን እቲ ጉዳይ ኣብ መዕለቢኡ ከም ዝበፅሐ ገሊጾም ናይ መወዳእታ ዜና ፖሊስ ጋምቢያ ዝሓለፈ ሰሙን ምስ ኣሃዱታት ጸጥታ ቱሪዝም ብምትሕብባር ኣብቲ ሃገር ንዝፍጸሙ ገበናት ንምክልኻል ዘበገሶ ወፍሪ ካብ 22 ክሳብ 34 ዓመት ዝዕድሚየን 11 ናይጀራውያን ፋይቶት ከም ዝቀየደ ኣፍሊጡ
ሰመዝ ፖሊስ ሃገር ብዛዕባ እዚ ኣመልኪቶም ኣብ ዝሃብዎ ሓበሬታ እተን ጥርጥራት ካብ ናይጀርያ ብዘይ ሕጋዊ መንገዲ ዶብ ሰጊረን ናብ ጋምቢያ ዝመጻ ከም ዝኾና ብምግላጽ ንኩነታት ኣመጻጽአን ብዝምልከት መርመራ ንኽካየደለን ኣብ ትሕቲ ቀይዲ ከም ዝኣተዋ ሓቢሮም እቶም ሰመዝ ወሲኾም ተን ናይጀርያውያን ደቂ ኣንስትዮ ብመንገዲ ደላሉን ኣስራሕተንን ናብ ጋምቢያ ከኣትዋ ከም ዝኽኣላ ብምጥቃስ ነፍሲ ወከፈን $200,000 ዝተሰምየ ሃገራዊ ባጤራ ጋምቢያ ክኸፍላ በቶም ብዘይ ሕጋዊ መንገዲ ዶብ ዘስገርወን ገበነኛታት ከም ዝተገደዳ ገሊጾም ዝኸበርኩም ሰማዕትና ነዚ ዕለት ዝተዳለወ ሰሙናዊ ሃገራውን ኣህጉራውን ዜና ፖሊስ በዝተፈጺሙሎም ዝተረፉ መደባትና ንሓድገኩም ብወገነይ ሰላም ዝኸበርኩም ተኸታተልቲ ድምፂ ፖሊስ ኤርትራ ከመይ ጸኒሕኩም ካብዚ ቀፂልና ንህዝባዊ ኣገልግሎት ተባሂሉ ካብ ኮርፖሬሽን ፔትሮሊየም ኤርትራ ንዝዕደል ጸዓት ጋዝ ንዝግበር ምጥፍእ ዝምልከት ጽሑፍ ኢና ከነቕርብ ኣዳላዊ ገብረ መድህን ፀሃየ እዩ ኣቤል ኣብርሃም ከቕርቦ እዩ መንግስቲ ኤርትራ ህዝቢ ግዳይ ሰዓት ነጋዶ ንኸይከውን ከም እኽሊ ሽኮር ዓደስ ዘይቲ ላምባ ጋዝን ካልኦት ዝኣመሰሉ ሃለኽቲ ነገራት ብርትዓዊ ዋጋ ንህዝቢ ምቕራብ ከም መሰረታዊ ዕላሙ ገይሩ ይሰርሓሉ እዚ ብመሓውር ምምሕዳር ንኡስ ዞባታትን ምምሕዳር ከባቢታትን ናብ ህዝቢ ንኽበጽሕ ዝዕደል ቀረብ ግን ብልክዕ ኣብ ተጠቃሚ ህዝቢ ይውዕል ኣሎ ዶ ዝብል ሕቶ ክምለስ ዘለዎ እዩ ካብቶም ብዙሓት ቀረባት ሃለኽቲ ነገራት ንቀረብ ጸዓት ጋዝ ከም ኣብነት ወሲድና እስከንርአ ሓቂዩ ቅድሚ ሕጂ ህዝቢ ዓታሩ ናብ ትካላት ምክፍፋል ኣእትይዎ ከብቅዕ ብዝተፈላለዩ ሜላታት ምድንጋር ክረኽቦ ብዘይምኽኣሉ ብዙሓት ወነንቲ ትካላት ምክፍፋል ጋዝ ተኸሲሶም ኣብ ሕጊ ድሕሪ ምቕራቦም ብገበናዊ ተግባራቶም ተቐፂዖም እዮም ከም ውፅኢቱ ድማ ኣብዚ ሕጂ እዋን ዝጠፍዕ ዕትሮ ጋዝ ብዘይምህላው ብእወታ ዝግለጽ እዩ እቲ ብመንግስቲ ዝድጎም ጸዓት ጋዝ ብቐንዱ ንረብሓ ህዝቢ ዝዓለመ ብምዃኑ ምምሕዳራት እቲ ዝተዋህበን መቑንን ዓታሩ ጋዝ ኣብ ተገልጋሊ ህዝቢ ይውዕል ምህላው ከረጋግጻን ክቆጻጸራን ሓላፍነተን እዩ ትካላት ምክፍፋል ጋዝ ድማ ነቲ ብምምሕዳር ዝተዋህቦም ዝርዝር ኣስማት ሕጋዊ ታሪፍ ብምኽፋል ዓታሩ ጋዝ ተቐቢሎም ኣብ ኮርፖሬሽን ፔትሮሊየም ኤርትራ ወሲዶም ብምምላእ ነቲ ዘረከቦም ህዝቢ ምዕዳልዩ ዕማሞም በቲ መንግስቲ ዝሰላዓሎም ታሪፍ ድማ ጻማ ኣገልግሎቶም ይረኽቡ እቲ ክኸውን ዘለዎ እዚ ተጠቕሰ ኣገባብ ክነሱ ግን ኣብ ባይታ ዘሎ ኣሰራርሓ ዝተፈለየ እዩ ከመይ ንዝብል ሕቶ ከዓ ከመይ ዝብል ለባም ምምሕዳራት ዕትሮ ጋዝ ናይ ዝመልእ ነባሪኤን ዝርዝር ኣስማት መዝጊበን ፈሪመን ንኮርፖሬሽን ፔትሮሊየም ኤርትራ ክህባ ዝግበአን ወነንቲ ትካላት ምክፍፋል ጋዝ በዓሎም ዝርዝር ኣስማት ኣብ ፎርም መሊኦም ንምምሕዳር ኣፈሪሞም እዮም ዓታሩ ጋዝ ናይ ምምላእ ዕማም ዝፍጽሙ ዘለዉ በዚ መሰረት እቶም ኣስማቶም ተመዝጊቦም ዘለዉ ተገልገልቲ ብሓቂ ዕትሮ ጋዝ ኣእትዮም ድዮም ኣእቶሙን ዝቆጻጸር ስለዘየለ ትካላት ምክፍፋል ጋዝ ናይ ዘየእተዉ ነበርቲ ኣስማት ብምምዝጋብ ናብ ውልቃዊ ረብሖኦም ከውዕልዎ ጸኒሖም ኣለዉ ነቲ ብምምሕዳር ዝተፈጥረሎም ሃጓፍ ተጠቂሞም ድማ ነቲ ዝረኸብዎ ጋዝ ናብ ጸሊም ዕዳጋ ብምውራድ ክሸጥዎ ምጽንሖም ብመርትዖ ዝተረጋገጸ እዩ ኣብ ምምሕዳር ጸጸራት ምምሕዳር ኣኽርያ ዝርከባ ክልተ ትካላት ምክፍፋል ጋዝ ኣብ ሳልሳይ መደበር ፖሊስ ዞባ ማእከል ክኽሰሱ ምኽኣሎም ከዓ ነዚ ሓቂ እዚ ዘጉልሕ እዩ ስለዚ ነዚ ናይ ምጥፍፋእ ሃጓፍ ንምዕባስ ምምሕዳር ዞባ ማእከል ናብ ኩለን መሓውራቱ ተሓታትነት ዘለዎ ሓያል ናይ ምቁፅጻር ኣገባብ ከተኣታቶ ኣለዎ ኣብ ነፍሲ ወከፍ ምምሕዳር ዝርከብ ቤት ጽሕፈት ህግደፍ እውን ብተመሳሳሊ ናይ ምክትታል ምቁፅጻር ተርኡ ክዓዝዝ ይግባእ ካብ ትካላት ምክፍፋል ጋዝ ወጻኢ ኣብዘይ ሕጋዊ ረብሓ ተዋፊሮም ዘለዉ ሰራሕተኛታት ምምላእ ጋዝ ኣብ ኮርፖሬሽን ፔትሮሊየም ኤርትራ እዮም ትካላት ምክፍፋል ጋዝ ኣብ ዝመልኡሉ እዋን ንዕኦም እውን ከም ዝመልኡሎም ብምግባር ኣብ ጸሊም ዕዳጋ ክሸጡ ምጽንሖም ንፖሊስ ብዝሃበዎ ቃል ክረጋገጽ ኪኢሉ እዩ ብዘይካዚ ትካላት ምክፍፋል ጋዝ ነዚ ምጥፍፋእ ንክፍጽሙ ዕድል ካብ ዝፈጠረሎም ሓደ ኣብ ትካሎም ባዕሎም ዝውንንዎ ዓታሩ ጋዝ ዘለዎም ብምዃኖም ብስም ናይቲ ዝተመዝገበ ህዝቢ ናይ ውልቆም ክመልኡ ምጽንሖም ናይ ኣደባባይ ምስጢር እዩ ስለዚ
ሚኒስትሪ ጸዓትን ማዕድንን ብፍላይ ድማ ኮርፖሬሽን ፔትሮሊየም ኤርትራ ነቲ ብመሓዳራት ዝቀርበሎም ጠለብ ጋዝ ኣብ ጥቅሚ ህዝቢ ይውዕል ምህላውን ዘይምህላውን ክቆጻጸሩ ይግብኦም ኩሎም ትካላት ምክፍፋል ጋዝ ድማ ብዘይካቲ ምዝጎብ ናይ ህዝቢ ዓታሩ ጋዝ ተወሳኺ ንኸይሕዙ ተሪር መምርሒ ክወሃቦም የድሊ ነቲ ካብ ኣፍ ህዝቢ ተመንጢሉ ኣብ ጸሊም ዓዳጋ ክሳብ 1,000 ናቕፋ ዝሽየጥ ዘሎ ዓታሩ ጋዝ ንምግታእ እምበር ኩሎም ዝምልከቶም ኣካላት መምሕዳር ኮርፖሬሽን ፔትሮሊየም ኤርትራን ህግደፍን ናይ ምቁጽጻር ኣገባባቶም ከሐይሉ ኣለዎም ህዝቢ ድማ ረብሕኡ ንምሕላው ዝተዓዘቦም ዘይሕጋዊ ተግባራት ንፖሊስ ብምሕባር ኣብ መቀልዖም እጃሙ ከበርክት ይግባእ ምክንያቱ እምነት ኩርናዕ ጽፉፍ ኣገልግሎት ውሁድ ስራሕ ስለ ዝኾነ ካብ ምክልኻል ገበን ከይርሓና ኤርሚያስ ኣስፋሃ ምስ ኣብ ባንክ እኹል ሕሳብ ከም ዘይብሉ እናፈለጠ ቸክ ብምቑራጽ ከታል ዝጸንሐ ጥርጡርን ሓላፊ ምርመራ ገበን ቀዳማይ መደበር ፖሊስ ዞባ ማእከልን ዘካየዶ ቃለ መሕተት ስዒቡ ንኽቐርብ ተዳልዩ ካብ ዘሎ ትሕዝቶ እዩ ካተሉ ብክብሪ ንዕድመኩም እኹል ሕሳብ ዘይብሉ ቸክ ብምቑራጽ ከታልል ምስ ጸንሐ ጥርጡርን ሓላፊ ምርመራ ገበን ቀዳማይ መደበር ፖሊስ ዞባ ማእከልን ዝተኻየደ ቃለ መሕተት እኹል ሕሳብ ዘይብሉ ቸክ ብምቑራጹ ተኸሲሱ ዝብል ዜና ብዙሕ እዋን ኣብ ድምፂ ፖሊስ ሰሚዕና ኣሎና በዚ ጉዳይ ዝኽሰሱ መብዛሕትኦም ኣብ ባንክ ዘሎ ሕሳቦም ብዘይምፍላጥን ምርግጋጽን ዝፍጽምዎ ክኾኑ ከለዉ ገለገለ ድማ ደይ መደይሎም ኣታሊሎም ገንዘብን ንብረትን እንዳማቶም ንምውሳድ ዝፍጽምዎ እከይ ተግባር እዩ ወዲ 33 ዓመት ሰዓረ ሃብተ ፍሳሐ ኣብ ተጠራቃሚ ሕሳቡ እኹል ገንዘብ ዘይብሉ ክነሱ ቸክ ቆሪጹ ንዝተፈላለዩ ሰባት ብምሃቡ ኣብ ቀዳማይ መደበር ፖሊስ ዞባ ማእከል ዝተቐየደ እዩ ሰዓረ ኣቐዲሙ ኣብ ታሕሳስ 2020 እውን ብተመሳሳሊ ኣገባብ ቸክ ብምቑራጹ ብልዕሊ 1 ሚልዮን ናቕፋ ተኸሲሱ ዝነበረ እዩ ብቤት ፍርዲ ውሕስነት ተፈቒዱሉ ካብ ቀይዲ ድሕሪ ምውፅኡ እውን ካብ ቀዳማይ ጌግኡ ከይተማሃረ ንብርክት ዝበሉ ሰባት ብቸክ ብምትላሉ ሕጂ እውን ኣብ ቀዳማይ መደበር ፖሊስ ተቐይዱ ይርከብ ኣብዚ ጉዳይ ዝያዳ ሓበሬታን መረዳእታን ክህልወና ምስ ሓላፊ ምርመራ ገበን ቀዳማይ መደበር ፖሊስ ዞባ ማእከልን ተኸሳስን ቃለ መሕተት ኣካይድና ኣለና ክትከታተሉን ንዓደምና ናብቲ መደብ ከብለኩም ሓላፊ ምርመራ ገበን ሮሞዳን ጅምዕ ሰዓረ ብኸመይ ክኽሰስ ኪኢሉ ዝጥቀመሎም ዝነበሩ ሜላታትከ እንታይ ይመስሉ ብወገን ግዳያት ዝነበረ ጌጋታትን ካልእና መልኪቱ ክገልጽ ከሎ እዚ ስሙ ተጠቂሱ ዘሎ ክሱስ ዓሚል ኣብ ሕሳቡ እኹል መጠነ ገንዘብ ዘይሃለዎ ቼክ ንተኸፋሊ ሂቡ ቆሪጹ ዝተኸሰ ምዃኑ ቅድሚ ሕጂ እውን ብተመሳሳሊ ገበን ኣብ ወርሒ 12/2020 በዚ ናይ ምትላል ወይ ምድንጋር ና ቼክ ተኸሲሱ ኣብ ትሕቲ ቀይዲ ዝጸንሐ ክሱስ ምዃኑ መዛግብቲ ምርመራ ይሕብር ማለት እዩ ብናይ ምትላል ቼክ ተኸሲሱ ነተኸፈልቲ 26 ዝኾኑ ኣደናጊሩ ናይ 1,115,000 ዝኸውን ገንዘብ ድምር 26 ቼካት ቆሪጹ ኣታሊሉ ምንባሩ ነዚ ሕጂ ምስቲ ኣብቲ ባይታ ዝነበረ ናይ ኮቪድ-19 ኮሮና ማለት እዩ መሰል ውሕስነት ብፍሉይ ቤት ፍርዲ ተፈቒዱሉ ነዚ ዕድል እዚ ተጠቒሙ ክእረምን ክመሃርን ዝግብኦ ዳግም ከይተመሃረ ከይተኣረመ ኣብ ወርሒ 5/2022 እውን በዚ ተመሳሳሊ ገበን ብናይ ቼክ ምትላል እውን ተኸሲሱ ምሳና ኣብ ትሕቲ ቀይዲ ይርከብ ማለት እዩ ኣብዚ ናይ ሕጂ ንልዕሊ 16 ቼካት ቆሪጹ ኣሎ ጠቕላላ ድምር 415,690 ናቕፋ ኣታሊሉ ዝኣክል ገንዘብ ኣብ ባንኪ ዘይብሉ ነዚኦም ተኸፈልቲ ቆሪጹ ተኸሲሱ ዘሎ ጥርጡር እዩ ማለት እዩ ከመይ እንታይ ኢሉ ዝእምኖም ነይሩ ንዓኦም ሕጂ ኣብዚ እንታይ እቲ ትካል ናይ ፎርኖ ወናኒ ኮይኑ መብዛሕቱ እቲ ትካል ዝኸውን ንብረት ማለት እዩ ቀረብ ፈንፊኖ ዝኣመሰለ ካሊ መሳርሒታት ከምኡታት ዝኣመሰለ እዩ እቲ ዝዕድግ ማለት እዩ ሕጂ ኣምሳይ ናይዚ ገንዘብ ክኸፍሎም ዝግባእ ብዚ ናይ ቼክ
ቆሪጹ ነዚኦም ሸይእቱ ይኻ ነዚኦም ቀረብትናይ ንብረት ንኦም ይቦም ከም ዝነበረ እቲ ኣብ መስርሕ ምርመራ ተረኺቡ ዘሎ ማለት እዩ ስለዚ ክሱስ ነዚ ገበን ዝፈጺሙ ብጀካቲ ንሱ ዝፍጽሞ ኣብቲ ናይ ምትላል ነቲኦም ተኸፈልቲ እውን ኣብ ገለገለ ኣብቲ ናይ መስርሕ ምርመራ ዝረኸብናዮ ኣብቲ ናይ ቼክ ተኸፋሊ ዝብል ክፋት ገዲፉ ናቱ ፌርማ ጥራሕ ኣስፊሩ ንካልኦት ሰባት ከሰጋገር ከም ዝጸንሐ ናብ ካልኣይን ሳልሳይን ማለት እዩ ስለዚ ንቐጥታ ምስቲ ተኸፋሊ ዘይኮነሲ ምስቲ ኣብ ሳልሳይን ራብዓይን ዘሎ ተኸፋሊ በቲ ናይ ቀዳማይ ሽም ዘሎ ተጠቃሚ ብኸምኡ እውን ምድነገራት ከም ዘጋጠመ ብዙሓት ብከምዚ ኣገባብ ተበደልቲ ወይ ተጠቀምቲ ናይቲ ቼክ ገንዘቦም ዘይረኸቡ እውን ከም ዘለዉ ኣብ መስርሕ ናይ ምርመራ ረኺብና ኣለና ማለት እዩ ባንክ ክገብሮ ዝነበሮ እንታይ ነይሩ እዚ ሕጂ ኣብዚ ኩሉ ተጠቃማይ ናይ ቼክ ክፈልጦ ዝግባእ ባንኪ ናቱ ሕግጋት ኣለዎ ወይ ከዓ መምርሒ ሓበሬታ ኣለዎ ማለት እዩ ንኣብነት ብመሰረት ባንኪ ኤርትራ ዘውፅኦ መምርሒ ቁፅሪ 6/15 ሕጊ ብዘፍቀዶ ተጠቀምቲ ቼክ ክንኸውን ኣለና ምክንያቱ በዚ ቁፅሪ 6/15 በቲ መምርሒ መሰረት ተቐይድና ክንከይድ ክንሰርሕ ከም ዘለና እቲ ሕጊ ወይ ከዓ እቲ መምርሒ ይሕብር ማለት እዩ ስለዚ ካብዚ ወፃኢ ካብቲ መምርሒ በቲ ባንኪ ዝወፀ ካብኡ እንተደኣ ወፃኢ ተጠቃሚ ናይዚ ቼክ እንተዘይኮንና ወይ ድማ ኣብ ካልእ መዓላ እንተደኣ ውዒሉ እቲ ቼክ በቲ መምርሒ መሰረት ወይ ከዓ በቲ ሕጊ መሰረት ተሓተቲ ምዃንና ሓበሬታት ናይ ባንኪ ኣሎ ማለት እዩ ስለዚ በዚ ከምዚ ዓይነት ንዘጋጥም ድንጋራትን ምትራልን ኩሉ እቲ ካብቲ አንቀጽ ወፃኢ ንዝጥቀሙ ተጠቀምቲ ናይ ቼክ ብገበን ተሓተቲ ምዃኖም ኣብቲ ሓበሬታ ኣሎ ማለት እዩ ስለዚ ንግዳዊ ባንኪ ኩሉ ግዜ ንተጠቃሚ ሓበሬታ ንክህብ ከም ዘለዎ ኣቐዲሙ ኣፍልጦ ንክህልዎ ግድነት እዩ ምክንያቱ ባንኪ ንዓሚል ብዛዕባ ኣጠቃቅማ ቼክ ይኹን ብእኹል ሓበሬታ ክህልዎ በቲ መምርሒ መሰረት ተቐይዶም ክኸዱ ከም ዘለዎም ክገብር ከም ዘለዎ ብቀረባ ነቲ ዓሚል ዘረዲእ ሓበሬታ እውን ክህቦ ከም ዘለዎ ካልእ ተወሳኺ እውን ኣብቲ ሒሳቦም እኹል ገንዘብ ኣብ ዘይህልወሉ ቅድሚ ክሲ ንዓሚል ሓበሬታ ምሃብ ምዝኻር እውን በዚ ኣጋጣሚ እዚ ሓበሬታ ወይ ከነዘኻኽር ንኽእል ማለት እዩ ብወገን እቶም ግዳያት ከንታይም ክገብሩ ዝግብኦም እንታይም ከረጋግፁ ዘለዎም ሕጂ ኩሉ ግዜ ተኸፋሊ ናይ ወይ እቲኦም ተኸፈልቲ ቼክ በቲ ሕጊ ዝጠልቦ ኣገባብ ክንጥቀመሉ ኣለና ማለት እዩ ወይ ክንጥቀመሉ እቶም ተኸፈልቲ ብፍላይ ተኸፈልቲ ናይ ቼክ እቲ ካብ ዋና ሕሳብ ተቆሪፁ ዝወሃቦም ቼክ ኣብ ምቕባል ወይ ከዓ ኣብቲ ኣብ ኢዶም ክበፅሕ ከሎ ምድንጋርን ምትራልን ንኸይጋጥም ጥንቃቐን ምስትውዓልን የድልዮም ማለት እዩ እዚታት ስለ ዘሎ ኩሉ ግዜ ምስትውዓል ክህሉ ከም ዘለዎ ካብቲኦም እቶም ተኸፈልቲ ክጥንቀቁ ከም ዘለዎም ካሊእ ተኸፈልቲ ኩሉ ግዜ ተጠቃሚ ቼክ ቆሪፁ ክህቦም ከሎ ኣብ እዋኑ ንባንኪ ከይዶም ገንዘቦም ክርከቡ ከም ዘለዎም ምክንያቱ ገንዘቦም እንተደኣ ኣብቲ እዋኑ የተረከቡ እቲ ዋና ሕሳብ እቲ ኣብ ባንክ ዘሎ ገንዘቡ ከንቀሳቅሶ ስለ ዝኽእል ኣብዚ እዋን እዚ ዝኣክል ገንዘብ የብሉን ክበሃል እውን ይከኣል እዩ ማለት ስለዚ ንስኻ ምስቲ እቲ ተጠቃሚ ናይ ቼክ ወይ ከዓ እቲ ተኸፋሊ ቀጥታ ኣብ እዋኑን ግዚኡን ናብ ባንኪ ከይዱ ገንዘቡ ክርከብ ከም ዘለዎ በዚ ኣጋጣሚ እዚ ከነዘኻኽር ንፈቱ ማለት እዩ ከም ተወሳኺ ኣብቲ ናይ ቼክ ኣጠቃቅማ ገለ ተጠቀምቲ ናይ ቼክ ማለት ኣብ ክልተ እውን ክንመቕሎም ንኽእል ኢና ምክንያቱ ኩሉ ተጠቃሚ ናይ ቼክ መደናገሪ ወይ ከዓ መታለሊ ዘይኮነሲ ገለ ንኣብነት ገለ ካብኦም ኮነ ኢልካ ንረብሓ ንስርቂ ከምዚ ሕጂ ምሳና ዘሎ ጥርጡር ማለት እዩ ገለ ካብኦም ግን ብሸለልትነት ኣብ ባንኪ ዘለዎም ሕሳብ ብግቡእ ዘይምፍላጥ ዘይምክትታል ብዘጋጥም ጌጋታት ኣሎ ማለት እዩ ኩሉ ድማ ከም ገበን ተወፂሩ ምፅራይ ይግበረሉ ማለት እዩ ስለዚ እቲ ብናቱ ሸለልትነት ወይ ከዓ ብናቱ ጉድለታት ንዘጋጥም ጌጋታት ወይ ከዓ ሕሳብ ዘይብሉ ዝበሃል ኩሉ ክልቲኡ ንኣብነት ኩሉ ኮነ ኢልካ ንዝፍፀምን እቲ ብሸለልትነትን ዘይምቁፃርን ክልቲኡ ብገበን ተረኣዩ ይፃረ ከም ዘሎ በዚ ኣጋጣሚ እዚ ክረዲ ይኽእል ማለት እዩ
ተኸሳሲ ሰዓረ ኣብ ባንክ ሕሳብ ከም ዘይብሉ ይፈልጥ እኳ እንተነበረ መኽፈሊ ልቓሕን መጻወቲ ቁማርን ዝኾነ ገንዘብ ምስኣነ ነዚ ናይ ምትላል ተግባር ከም ዝጀመረ ይዛረብ ገሲድ ኣብ ስራሕ ዓለም ክነረ ኣብ ስራሕ ከለኹ ኣብ መንጎ ሃንደበት ናብ ቁማናት ብዙሕ ገንዘብ ጠፊኒ ኣብ ልቓሕ በዳእቲ ብኸመይ እየ ከም ፅሒፈ ቸካን ዘይብሉ ሕሳብ ኣብ ባንክ ኣይነበረካን ንምንታይ ዳ ሒዝካዮ ትፓዳት ሃንደበት ናብዚ ናይ ቁማር ምሳተኹ ገንዘብ ምስ ወድአ ከምኡ ገይረ ሸ ስለዚ ቸካት ክትሕዝ ከለኻ ግን እቲ ፓዳት እንታይ ድዩ እቲ ትርጉም ውስጥ ነገረኒ ንሓንቲ ቸክ ምፅሓፍ ከና ባንክ ምስከደት ባንክ የብላን ኢሉ ናብቲ ትካል ክመልስ ከሎ ቅድሓናትኻ ናብ ፖሊስ ሰድድ እዩ ኣሕና እዚ ኣጋብዛ ኣይንፈልጠና ነርና ምሳእሶኪ ኣነ ፈልጥ እየ ቅድሓት ናብዞም ዝመፅ ነረ ቅድሓ ግን ባንክ ናብ ፖሊስ ሰዱ ነሩ ኣይፈልጥና ነርና ኣብዚ ተኣኪቡ ፀኒሕና ቸካት ስለዚ አንተ ገሊፅካ ኣለኻ ብቁማር እዩ ዘጣፍኦ ነይረ ቁማር እዩ ዕዳይ ንክኸፍል እየ ብዝኩሉ ተግባራት ኣትየልካ ንሞ ከመይ ትርኢ ብቁማር ዓርኪ ምሳእተኹ ተጋጊ በዳእቲ ሸው ክልቃሕ ጀሚረ ሕጂ ኣብዚ ኣብ ቀይዲ ቅዳነ የነበረ ፖሊስ ኣለኻ ቅድሚ ሕጂ እውን ተመሳሳሊ ተኸሲስካ ኢኻ ከምዚ ትብሎ ዘለኻ እቶም ግዳያት ትፈልጡ እዮም ኢልካ እሞ እስኪ እንታይ እዮም ክገብሩ ዘለዎም ከምዚታት ንኸየጋጥሙ ዝኾነ ሰብ ቸክ ክቆርፀልካ ከሎ እንታይ ክትገብር ኣለካ ካብ ተመክሮኻ እስኪ እስኻ ገለ በለኒ ካብ ተመክሮ ትግቡእ ቸክ ምስ ተፃሓፈን ንባንክ እንዲኸይድ ኣሎ ብዋስነት ክፀሓፍ ኣይግብኦን ንባንክ ኸይድ ኣብ ባንክ እትወሰብ እኹሉ ገንዘብ ኣረጋጊፁ ከም ዘለዎ ፅሕፈልካ ባንክ ኢኻ ገንዘብ ከተወስሳ ጌጋታትና ናይ ካብ ቁማር ምእታዊ ጌጋ ቁማር ስለዝኣተኹ ዛትና ንፍልጠት ስለዘይነበረን ናይ ቁማር በቃ ደይ ከማሉስ የፅባሕ ገል ድብል ገምጋም ስለዝነበረን ኣፍልጦ ይነበረን ሃንደበት ተበሊዕኻ ማለስ ክብል ተበሊዕ ብድሕሪ ግን ምስ ፈለጥኮ ግን ትርጉም ከም ዘይብል ፈልጥ መሰረቱ ቸክ ብግቡ ክጥቀመሉ ኣለዎ ሰብ ብል ኣነ እቲ ካልኣይ ከዓ ከምዚ ናተይ ኣብ ቁማር ዝእቱ የብልካን መንእሰይ ዝኾንካ ሰሪሕኻ ትነብር ከም ዘለካ ይኣምን ኣብ መወዳእታ ብጉዳይ ቸክ ብርክት ዝበሉ ጥርዓናት ክቐርቡ ምጽንሖም ዝፍለጥ እዩ ስለዚ ዝኾነ ቸክ ክንቅበል ከለና ዋንነቱ ኣረጋጊጽናን መንነት ወረቐት ርኢናን ተጠንቂቕናን ክንቅበልን ዝኾነ ጥርጣረታት ምስ ዝህልወና ኸኣ ናብ ቀረባና ዝርከብ መደበር ፖሊስ ከነመልክት ከም ዝግባእን ድምፂ ፖሊስ እናዘኻኽረት መደብና ንዛዝም ሰላም ክቡራን ሰማዕቲ ድምፂ ፖሊስ ኤርትራ ንሎሚ ዝበልናዮ መደባት እዞም ክትከታተልዎም ዝፀናሕኩም እዮም ነይሮም ኣብ ምድላውን መቕረብን መደባት ምሳኹም ዝፀናሕና ካፕቴን ብርሃን ዘካርያስ ኤርምያስ ኣስፋሃ ተስፊት ገብረ ሚካኤል ሽሻይ ተመልሶ ዓወት ጣዕመ ምስ ቴክኒሻን ኣቤል ኣብርሃም ብምዃን ኢና ክሳብ ዝመፅእ ሰሙን ባህል መደባት ንራኸብ ሰላም ክነ